سلام سلام كمي بقلكم كمي كنيهم نيهجر سلام تيوب بيتسب كمي اللهم اللي تحندهم عن الله كسبيري مسكن يو صحت كمون كان زعان زله صبك تلو يمني لكم صبوات أنا يو تفيقني لما عنتي ممزي دما يو كم تري وصلهم كله ሚዲያታት ማለት እዩ ኩነታት ናይ ትግራይ ወላ ኢትዮጵያ ኤርትራውን ሓዊሱ ማለት እዩ ተምፀአኒ እና ያው ዝያዳ ካብ ኩሉ ድማ ኩነታት ከፊኡ ዘሎ ኣብ ትግራይና እዚኦ ሓብና ትሪእዎ ዘለኹም ተመራቂ ናይ ዩኒቨርሲቲ እዩ ያው ተፈናቂሉ ካብ ሕሞራ ተወላዲ ሕሞራ ማለት እዩ ያው ካብ ሕሞራ ካብ ዝፈናቀሉ ዳርጋ 5 ዓመቶም ገይሮም እኒኦ 2013 ዝተፈናቀሉ ማለት እዩ እና ያው መረበቶም ተኸሊኦም እዮም ዘለው ክሳብ ሕዚ ኣይተመለሱን ህዝቢ ናይ ሕሞራ ያው ኣብ ሕሞራ የለና እዚ ቆልዓ ድማ ዝተፈራረቀ ሓጎስን ያው ሓዘንን ከም ዝስምዖ እዩ ሒፉ ዘሎ ማለት እዩ ያው ተማሂርካ ብዙሕ ግዜ ወሲድካ ተማሂርካ ስራሕ ክትሕዝ ኢኻ ትሓስብ እምበይ ከምዚ ተማሂርካስ ናብ ክልተ ዝተፈራረቀ ሓዘንን ደስታን ክትከውን ገለ ብጣዕሚ ከቢድ እዩ ኣብቲ ናቱ ቦታ ኮንካ ክትሓስቦ ከለኻ እና ብጣዕሚ ከቢድ እዩ ዝሓብና ከምታ ዝደልያ ትግራይ ሰላም ኮይኑ ናብ መረበቱ ተመሊስ ህዝብና እውን ፋሕ ብትን ኢሉ ዘሎ ህዝቢ ማለት እዩ ኣብ ትግራይ ሲ ዳርጋ ፍርቁስ ኣብ ኬንዳ እዩ ዝነብር ዘሎ ህዝቢ ትግራይ ማለት እዩ ብፍላይ ህዝቢ ምዕራብ ኣብ ዝተፈላለዩ ካምፕታት ገለ ተዓፅዩ ኣብ ኬንዳ እዩ ዝነብር ዘሎ ህዝቢ ምዕራብ ጥራሕ ከዓ ከይኮነስ ኩሉ ማለት እዩ ኣብ ትግራይ ተዝባእሰ እዩ ህዝቢ ምዕራብ መረበቱ ስለ ዝተመንጢሉ ዘሎ ከፊእዎ ዘሎ እምበር ያው ኩሉ ህዝቢ ትግራይ ሲ ኣብ ሕማቅ ኩነታት እዩ ዘሎ ብጣዕሚ ተሸጊሩ ኣሎ ብጣዕሚ ከፊእዎ ኣሎ ማለት ንማንም ሰብ ዝጠፍኦ ኣይኮነን ሕልና ዘለዎ ሰብ ወላ ፀላኢ እንድሕር ኮይኑስ ሕልና ዘለዎ እንድሕር ዳኣ ኮይኑ ናይ ትግራይ ኩነታት ክጠፍኦ ኣይኽእልን ጠፍኦ ዝኽእል ኣይመስለንን እና ነዚ ህዝቢ እዚ ከምዚ ክትሕግዞ ክትበረታትዖ እና መረበቱ ተመንጢሉ ዘሎ ንክትምልስ ኢኻ ትደሊ መረበቱ ተመንጢሉ ሓደ ሰብሲ እናተበደለ ብዝኾነ ብካሊእ ወገን እናተበደለ ስኢልካ ትሪኦ የብልካ ንዙሲ ናይ ፖለቲካ ናይ ዝኾነ ስራሕ ዘይኮነስ ናይ ሕልና ስራሕ ስለዝኾነ ማለት እዩ ወላ ከምዚ ፀላእ ወላ ኮንካ ፀላእ እንዳሃለካ እናተበደለ እቲ ትፀልኦ ሰብሲ ኣነሲ ሓደ ዝፀልኦ ሰብ እንድሕር ሃልዩ ወገነይ ማለት እዩ ካሊእ ወገን መፅኡ ነቲ ኣነ ዝፀልኦ ሰብ ሕማቅ ክገብሮ ገሎ ከሎ ደስ ኣይብለንን በቃ ፅልኡስ ምሳይ ጥራሕ እዩ እምበይ ምስቲ ካሊእ ሰብ መፅኡ ክብድሎ ከሎ ገለ ደስ ኣይብለንን እና መብዛሕትኡ ሕልና ዘለዎ ሰብ ተኮይኑ ሰብ ክብደልስ ኣይደልን ካብ ሰብ ክብደል ከዓ ባዕልካ ክትብደል ገለ ኢኻ ትመርፅ ማለት እዩ እና ነዚ ህዝቢ እዚ ድምፂ ምዃን ነዚ ህዝቢ እዚ ናብ መረበቱ ይመለስ ምባል ከም ሓደ መጭበርበር ወይ ናይ ፖለቲከኛ ስራሕ ዘየድሊ ስራሕ ዝሰርሕ ዘሎ ሰብ ገይሩሲ ክሕስበካስ ኣይኽእልን እና እቶም ስኢልኩም ስቕታ ገለ እትመርፁ ሰባት ክትህልው ትኽእሉ ኢኹም ስቕታ ኣብዚ ሰዓት እዚ ስቕታ ምምራፅ ኣገዳሲ ኣይኮነን ኩናት ግን ያው ክውገድ ዘለዎ እዩ ማለት እዩ ብኩናት ኢኻ ክትምልስ ማለት መረበትካ ብኩናት ብገለ ክትምልስ የብልኻን ማለት ሰብ ጉዲልካ ስለ እትምልሶ ኩናት ሲ ኣካል ይጉድል
ህይወት የስእን መረበትካ ከምዚ ተመንጢሉ ዘሎ መረበት ከምኡ ክትስእኖ ትኽእል ብዓብዩ ድማ ህይወት መስዋዕትን መቁሰልትን ትኸፍለልኻ ማለት እዩ እና ኩናትስ ብዝኾነ መለክዒ ኩናት ትምረፅ ኣይኸውንን ማለት እዩ ወላ ሽሕ ተበደል ብዝተኻለ መጠንሲ ብሰላም ክትምልስ መረበትካ ኢኻ ክትፅዕር ዘለካ ማለት እዩ ካብ ኩናት ወፃእ ዘሎ ኩሉ ዓይነት ኣካይዳ ኸይድካ መረበትካ ክትምልስ ንቡር እዩ ኩናት ግን ኣየድልን ኣይኮነን ናተገፈፍ ከኣቲኻ ኣይኮነን ዘይኣመንካሉ ሓደ ነገር እንዴ ኣብ ትግራይ ዝስራሕ ዘሎ ነገር ክተርፍ ዘለዎ ነገር እዩ ጭራሽ ብሱር ክኸውን ዘይኽእል ነገር እዩ ማለት እዩ እዚ ያው 2013 ኣብ ስምዒት ለዝነበረት ሰብ ኣብ ሕርቀት ኣቢሉ ስለዝነበረ ስለተደፈረ ሓደ ሰብዚ እንድሕር መፂኡ ክደፍረካ ተይልስ ክስካብ መወዳእታ ዘለካ ኣቕምስ ፀንቂቕካ ገለስ ትቃለስ ኢኻ ማለት እዩ ኣብነት ሓደ ሰብ ሓንቲ ጓል ኣንስተይቲስ ዝኾነ ወዲ ከይፈተወት ብዘይ ድልየታ ክደፍራ እንድሕር ኢሉ ክስካብታ ናይ መወዳእታ ዘላታ ዓቕሚ ክትቃለሶ ግድን እዩ ያው ኣብ ዝተሸነፈት እያ ክትሽነፍ ትኽእል እምበይ ስኡ ኢልካ ብሓይሊ ክደፍረካ ዝኾነ ሰብ ኣይትደልን ኢኻ ግን እንድሕር ከምዚ ተደፊርና ከም ዘለና ገለ ጠፊኡን ገለ ዘይኮነ ኣብ ትግራይ ማለት እዩ ተደፊርካ ዋላ ግን ብኩናት ገለሲ ክምለስ ዘይኽእል ነገር እንዳፈለጥካ ዘሎ ህዝቢ ዝቕንስ ምዃኑ እንዳፈለጥካ ዝገደደ ስደትን ከርተትን ከም ዝፍጠር እንዳፈለጥካ ኩናት ክትመርፅ የብልኻን ይብል ኣነ ከም ኣነ ማለት እዩ እና ያው ብዝተኻለ መጠን ያው ካብ ኩናት ወፃእ ዘሎ ኩሉ ዓይነት ቃልሲ ክንቃለስ እዩ ዘለና ተጋሩ ከም ተጋሩ ማለት እዩ ማንም ናይ ትማሊ ተዛርዩ ሕማቕ ዝሰርሕ ዝነበረ ነገርስ ከይሓወስካ ባዕልኻ ማለት እዩ ሰላምሲ ከመይ ይመፅስ ኣይጠፈካን ኩናት ከታይ ክሳርኡ ልዕሊ ትግራዋይ ዝፈልጦ የለን እና እዞም ኩናት እትመርፁ ብጣዕሚ ጌጋ እዩ ብኩናትስ ምንም ክሳራ እምበር መኽሰብ ከምዘየለ ክትኣምኑ ኣለኩም ማለት እዩ ተኸሲርካ እውንሲ ምንም ድሓር ዝግደሰልካ ሰብስ የለን ልክዕ ከምቱ ትሪእዎም ዘለኹም ውቃዓት ኣብ ትግራይ ዝሕክሞም ስኢኖም ዘለዉ ወለዲ ናይ ስውኣት ከዓ ኣብ ፅርግያ ኣውፅአን ከርተት ዝብላ ዘለዋ ዝሕግዘን የብለን ገለ የብለን ገለ ናብ ምልማን ገለ ናብ ሕማቕ ደረጃ ወዲቑ ዘሎ ህዝብና ማለት እዩ ብሰንኪ ኩናት እዩ እዚ ኩናት እዚ ተዝተርፍ ነይሩ ወላ በዲሎምና ማለት እዩ ወላ በዲሎምና እዚ ኩናት እዚ ከም ዝገበርና ጌርና ተነትርፎ ነርና ማለት እዩ ሕና ስምዒታውያን ሓራቓት ገለ ተዘይንኸውን ተደፊርና ኢልና ሽዒቱ ስለ ዝተሰምዐና እዩ ደኣ እምበር ሸለል ተንብሎም ነርና እሲ ካብቱ ኸሲርናዮ እኒአና ንላዕሊ እሲ ክንከስር ኣይምኽኣልናን እየ ዝብል ኣነ ማለት እዩ እና ካብ ዝሓለፈ ግዜ እሲ ብደንቢ ኢና ክንመሃር ዘለና ማለት እዩ እቲ ዝሓለፈስ ባዕሉ ትምህርቲ እዩ ዝሓለፈ ኩናት ማለት እዩ እና ንፉዓት ተምሃሮ ክንከውን ኣለና ያው ኩሉ ግዜ ፅቡቕ የለን ኩሉ ግዜ ከዓ ሕማቕ የለን በዳሊ ከዓ ኩሉ ግዜ ቐኒዕዎ ገለ ኣይነብርን ኩሉ ግዜ ኣብ ትግራይ እሲ ያው ቅድሚ ሕና ምውላድና ትሒዙ ዝተበደለት እያ ትግራይ ማለት እዩ ሕና ወላ ብሰላም ንዕበ ኣብ ሰላም ግዜ ንምሃር እምበር ቅድሜና ትሒዞም ወለድና ናተንከራተቱ ናተገፍዑ ናተቸገሩ ገለ እዮም እዛ ትግራይ ትበሃል ዓዳሽካ ህዝቢ እውን ኩናት ዘየውቅዕላ ዘዝመፀ ናብኣ ዝጥምታ ዘዝመፀ
ማለት ሕማቕ እምበር ጽቡቕ ዘይደሊ ዘዝመፀ መራሒ ወላ ናይ ኢትዮጵያ ይኹን ወላ ካልእ ይኹን ዘዝመፀ ሰላማ ዘይደሊ ህዝባ ሰላም ክረክብ ዘይደሊ ምዃኑ እዚ ይፍለጥ እንድዮ ግን ከዓ ያው ምስኡ ተሃላሊኽካ ናብ ዕንወት ዘይኮንካ ክትኣቱ ዘለካ ማለት ብፀባይ ተሰማሚዕኻ ሓደ ግዜ ሓቂ ሓሶት ሓቂ ዝኾነሉ ግዜ ስለ ዘሎ ማለት በቃ ከም ተሰዓርካ መሲልካሲ ግዜ ክተሕልፍስ ኖርማል እዩ ንውሪ ምንም ኣይኮነን ካብ ኩናት ክሳራን ዕንወትን ስቃይ ናይ ወዲ ሰብ ተምፅእ ማለት እዩና ያው ካብ ኩናት ወፃኢ ዘሎ ኩሉ ኣማራፅታት ተጠቒምካ ምቅላስ ዓድኻ ምምላስ መረበትካ ምምላስ ህዝብኻ ውሕስነት ናይ ህዝብኻ ምርግጋፅ እዚ ግድን ክኸውን እዩ ግን ካብ ኩናት ወፃኢ እዞም ብግፋን ብገለን ተኣምኑ ሰባት ድማ ማለት እዩ መጀመርታስ ባዕልትኩም ተኣትወለኩም ብፍላይ እዞም ዲያስፖራ ኮይንኩም በቃ ብሓይሊ ኣትዩ ወታደርሲ ተገፊፉ ኣትዩስ ዓዲ ክምልስ እዩ ኢልኩም እተሓስሱ ናይ ከመይ ዓይነት ኣተሓሳስባ ከም ዘለኩም ኣነ ኣይፈልጥን ማለት እዩ ማለት ተበፂሕኩም እዚ ቪድዮ እዚ ንእሽተን ልቢ ግበሩ ኢኹም ክብለኩም ይደሊ ማለት እዩ ናፈለጥኩም እንዲኹም ትፅይቁ ተለዉ ጠፊእኩም ኣይኮነን ግን ከምዚ ዓይነት ስኡልካ ድፉን ኣተሓሳስባ ገለስ ክህልወኩም የብሉን ህዝቢ ተነይሩ እዩ መሬት ገለ ኣይኮነን ዘድሊ መጀመርያ ህዝቢ ዘድሊ ኣብቲ ንእሽተን መሬት ህዝቢ ተስማዕሚዑ ተሓባቢሩ ተኸኣኢሉ እንድሕር ነቢሩሲ ዘሎ ናይ ትግራይ መሬትስ ውሒድዎ ኣይኮነን ክስዑ ፀገም የብሉን እቶም ሒዘምዎ ዘለዉ ይፅናሕ ምስኣቶም ፅሕ ንግሆ ግን ከም ዝምልስዎ ከም ዘምፅዎ ፍሉጥ እዩ ማለት ብፀባይ ክትምልሶ ብሰላም ክትምልሶ ስለ ዘለካ ማለት እዩ ክሳራ ከይወሰኽካ ክምለስ ስለ ዝግብኦ ማለት እዩ እምበር መረበትካ ዓድኻ ኣረክብ ማለት ኣይኮነን ግን ያው መረበትካ ግን ከመይ ተምፅኦ ብሰላም ክትምልሶ ኣለካ ግዜ ክትሕልፍ ኣለካ ኣብቲ ብኩናት እትሃልቀሉ ማለት ኣብ እትብደለሉ ዝያዳ ውድቀት ኣብ እትወድቀሉ ገለስ ክትመርፅ የብልኻን መሬተይ ክምልስ እየ ኢልካ ብኩናት ክምልስ እየ ብሓይሊ ክምልስ እየ ኢልካ ብሓይሊ ከኣስ ተሰዓርን ዝበሃል የለን ኣብ ኩናት ማለት እዩ እቶም መራሕቲ ድማ ያው ፃሕ ንግሆ እስኻ ኣዴታት ኣብ ኩለን ኣዴታት ወላ ኢትዮጵያዊት ትኹን ኤርትራዊት ትኹን ትግራዊት ትኹን ኣዶ ኣበይ ተደርብየን ዘለዋ ባዕልተን እየን ዝፈልጦ ደቀን ተሰዊኦም ንኸንቱ መስዋእቲ ማለት እዩ ተሰዊኦም ኣእሳተን ኣብ ፍቕዶ ልመናን ፍቕዶ ፅርግያን ፍቕዶ ንብዓትን እየን ዝውዕላ ዘለዋ እዚኦም ዝሳቀዩ ዘለዉ ጋኣት ድማ ባዕሎም ይፈልጥዎ እቲ ዝሓልፍዎ ስቃይሲ ባዕሎም እዮም ዝፈልጥዎ መቸም ኣነ እሾኽ ወጊኡንስ ንኻሊእ ኣብ ጎነይ ዘሎስ ከምታ ኣነ ዝሕመንስ ከሕምሞ ይኽእልን ማለት ንእሽተን ስምዒት ገለ ክህልዎ ይኽእል እምበር ልክዕ ከምቲ ናይ ዝስምዐኒ ዘሎ ንዕኡ ክስምዖ ይኽእልን ምክንያቱ ኣብኡ ስለ ዘይኮነ ማለት እዩ ንሕና ከዓ ኣባና ስለ ዘየለቲ መጉዳእቲ ናይቶም ወታደር ዝሳቀዩ ዘለዉ ዝሕክሞም ስኢኖም ተደርብዮም ዘለዉ ወታደር ኣባና ስለ ዘይበፅሐ ቆስሎምስ ዘይክንርዳእ ገለ ንኽእል ኢናና ብዝተኻእለ መጠን ግን ያው ክንርድኦም ተመኪርና ፅቡቅ እዩ ማለት እዩ ንፅሕ ንግሆ ከዓ ከምዚ ዝጉዳእ ዝስንከል ገለ ሰብሲ ደስ ክብለናስ የብሉን ይእተው ኩናት ክንብል የብልናን ከምቲ ንሕና ምንባር ንደልያ ህይወት ንደልያ ምንባር ንደልያ ምቾት ንደሊ ንሳቶም እውን ከምኡ ይደልዩ እዮም እቶም ኣብ ትግራይ ዘሎ ህዝቢ እቲ ምቾትን ካሊእ ነገርን ኩሉ ነገር ልክዕ ከምቲ ንሕና ንደልዮ ንሱ እውን ይደልዮ እዩና ብዝተኻእለ መጠን ኩናት ዝድግፍ ሰብ ክቋርፅ ኣለዎ እየ ዝብል ብዝተረፈ ሰላም ንኩሉ ወዲ ሰብ ንዝሓውና ድማ ኣምላኽ ያው ሙሉእ ደስታ ይግበረሉ ዓዱ ተመሊሳ ዓዱ ተመሊሱ የርእየና ፈጣሪ ያው ተሓዋወሰ ሓዘን ሓጎስን ኮይኑዎ ዘሎ ማለት እዩና ኮንግራ ከዓ ዝሓወይ ይብሎ ማለት እዩ
ፈጣሪ እንኳዕ ናብዚ ኣውቅዐካ ያው ዓድኻ ድማ ክትምለሰልካ እያ ሰሰናይ